ኣብ ከተማ ከረን ተደኪና እትርከብ ቤት ትምህርቲ ጽሙማን ንጥፈታታ ብምድንፋዕ ድሌታት ተማሃሮ ንምርዋይ ሓያል ጻዕሪ ትገብር ከም ዘላ ዳይሬክተር ናይታ ቤት ትምህርቲ መምህር ዘካርያስ ዮሐንስ ንኤሪና ብዛሃባ ሓበሬታ ረድዩ። ጽሙማን ኣብ ሕብረተሰብና ተነጽሎ እኳ እንተዘይብሎም ኣብ ትምህርቲ ግን ከምቶም ካልኦት ስንኩላን ከምቲ ዝድለ ዕድል ኣይጸንሖምን ዝበለ መምህር ዘካርያስ ኣብዚ እዋን እዚ ማዕረ ኣካዳሚያዊ ትምህርቲ ብሞያ ሲንጀርን ቅዲ ክዳንን ይስልጥኑ ምህላዎም እዚ ድማ ቁጠባዊ እቶቶም ብምውሓስ ህይወቶም ክመርሑ ከም ዝሕግዞም አብሪሁ። እታ ቤት ትምህርቲ ክሳብ ሕጂ 650 ተማሃሮ ኣምሂራ ኣብ ሕብረተሰብ ከም ጽንበሩ ከም ዝገበረት ብምሕባር ድማ ሎሚ ዓመት ምስ ኩሉ ሕጽረታታ ካብ ቀዳማይ ክሳብ 5ይ ክፍሊ ዝመሃሩ 92 ተማሃሮ ከም ተቀበለት ካልኦት 200 ክመሃሩ ዝግብኦም ጽሙማን ግን ብሰንኪ ንኡስ ዓቕሚ ናይታ ቤት ትምህርቲ ከም ተመርሱ ጠቂሱ እዚ ጉዳይ እዚ ክሕሰበሉ ኣዘኻኺሩ። ቤት ትምህርቲ ጽሙማን ከረን ክሳብ 5ይ ክፍሊ ጥራይ ስለ ተምህር ጽሙማን ናይ ላዕለዋይ ደረጃ ትምህርቲ ዕድል ይረኽቡ ከም ዘየለው ዝጠቂሱ ድማ እዚ እውን ቆላሕታ ክግበረሉ ጸዊዑ። መምህር ፍሮይን ተኪኤ ብወገና ጽሙማን ዕድል እንተረኺቦም ማዕረቶም ጥዑያት ክመሃሩን ተመክሮ ክለዋወጡን ከም ዝኽእሉ ቤት ትምህርቲ ጽሙማን ከረን ኣብነት ምዃና ብምሕባር ክሳብ 11 ክፍሊ ናይ ጽሙማን ቤት ትምህርቲ እንተዝህሉ ብዝለዓለ ደረጃ ክምረቑ ጸገም ከም ዘይብሎም ኣረድያ። ኣብታ ቤት ትምህርቲ ናይ መባእታ ትምህርቲ ድሕሪ ምቕሳም ብናቱ ጻዕሪ ካብ ሻምናይ ክፍሊ ምስ ጥዑያት ተማሂሩ ብዲፕሎማ ድሕሪ ምምራቑ ኣብታ ቤት ትምህርቲ ከም መምህር ዘገልግል ዘሎ መምህር ጊዶን ተኽለኣብ ድማ ጽሙማን ክመሃሩን ኣብ ምምዕባል ሃገሮም ክዋስኡን ጸገም ከም ዘይብሎም ጠቂሱ ብሰንኪ ጽበት ናይታ ቤት ትምህርቲ ዕድል ትምህርቲ ስኢኖም ዘለው ጽሙማን ቆላሕታ ክግበረሎም ተላብዩ። ተማሃሮ ኣብ ዝሃቦ ርእይቶ ጽሙማን ናይ ላዕለዋይ ደረጃ ትምህርቲ ስለ ዘይረኽቡ ንምዕባልዮም ዕንቅፋት ኮይኑ ምህላው ጠቂሳ ቤት ትምህርቲ ጽሙማን ብመንገዲ ፌስቲቫላት ተማሃሮን ሃገራዊ በዓላትን ምስ ሕብረተሰቦም ንኽሕወሱን ዓቕሞም ንኸርእዩን እትገብሮ ዘላ ጻዕሪ ኣመስጊኖም።